تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቢ ስብሓነሁ ወተዓላ ኮይኑ፣ ኣልፍቅህ ልሙሰወር ስእላዊ መግለጺ ናይ ፍቅሂ እንወስዶ ዘለና ንነዊሕ ግዜ፣ ሎሚ እውን እንሻ ኣላህ ነቲ ዓብዪ ኣርእስቲ ምስ ናይ ኣርካን ልእስላም ዝተተሓዘ ዝጀመርናዮ ንዑ ኢና ክንገልጽ ማለት እዩ። ጠብዓን ኣብቲ ዝሓለፈ ብዛዕባ ናይ ሌይለቱል ቀድር ስፍሕ ዝበለ ደርሲ ወሲድና። ካብቲ ንሌይለቱል ቀድር ድሕግዘካ እውን ኣልእዕቲካፍ እዩ ኢልና። ጠብዓን እዕቲካፍ ኣሕካም ናቱ፣ ሽሩጥ ናቱ፣ ሙስተሓባት ናቱ ዓብዪ ኣርእስቲ እዩ ማለት እዩ። እዕቲካፍ ካብቲ ፍቱው ዝኾነ ዒባዳታት እዩ። እንሻ ኣላህ ብመርትዖ ናይ ቁርኣን ልከሪም ወሱነት ነቢይ ሰለላሁ ዐለይሂ ወሰለም እውን ክንርኢ ኢና። እንታይ ማለት እዩ እዕቲካፍ? እዕቲካፍ ኣብ ቁርኣን ልከሪም፣ ኣብ ሱነት ነቢይ ሰለላሁ ዐለይሂ ወሰለም ተጠቒሱ ዘሎ እዩ። ኣወለን እዕቲካፍ እንታይ ማለት እዩ? ከምኡ እውን መሽሩዕያ ናቱ ኣብ እስልምና እዚ እዕቲካፍ እዚ ፍቱው ምዃኑን፣ ከምኡ ድማ ሕኩም ናቱ፣ ሃል ፈርድ ድዩ ወላ ዋጅብ እዩ ወይ ሙስተሓብ እዩ? ከምኡ እውን ሽሩጥ እዕቲካፍ ድገብር ሰብ ሽርጢ ቅድመ ኩነት ከማልኦ ዘለዎ እንታይ እዩ ዝብል፣ ከምኡ እውን ዘማን ልእዕቲካፍ፣ እዕቲካፍ ክንደይ ክኸውን ደለዎ፣ እቲ ዝወሓደ ግዜ ናይ እዕቲካፍ፣ እቲ ዝበዝሐ ግዜ ናይ እዕቲካፍ፣ ነዚ ኩሉ እዚ እንሻ ኣላህ ክንርኢ ኢና። እዕቲካፍ ልዓሽር ልኣዋኽር ምን ረመዳን፣ ኣብተን 10 ናይ መጨረሻ ለይትታት ናይ ረመዳን ደለዋ ኸ እዕቲካፍ ምግባር፣ ንሱ ኸ እንታይ ዓይነት ብልጸት ኣለዎን? ሕክማ እቲ ተደልይዎ ደሎ ካብኡ ፋኢዳ፣ ሕክማ ናቱ ንምንታይ እዩ መሽሩዕ ኮይኑ ደሎ እውን ንዑ ክንርኢ ኢና። ማ ዩባሕ ልልሙዕተኪፍ፣ ጠብዓን ሙዕተኪፍ ተኾይኑ ሙንቀጢዕ ዓን ዱንያ፣ ናይ ዱንያ ገዲፉስ ኣብ ዒባዳ ጥራሕ ኣብኣ ክበሕት፣ ኣብኣ ተፈሩቕ ክገብር ኢና ደሊና ዘለና። እንታይ ከ ይፍቀዶ? ሙብጢላት፣ ነቲ እዕቲካፍ ድገበረ፣ እዕቲካፍ ገይሩ ነይሩ፣ ካብ እዕቲካፍ ናቱ ዘብጥሎ ኸ እንታይ እዩ? እንሻ ኣላህ ንኹሉ ክንርኢ ኢና ማለት እዩ። ጠብዓን ኣወለን ኣልእዕቲካፍ፣ እዕቲካፍ ኣብ ቋንቋ ናይ ዓረብ እታ እዕቲካፍ ትብል እንታይ ማለት እዩ እንተ ደኣ ኢልና፣ ልዙም ሸይ ወሓብስ ነፍስ ዓለይሂ፣ ኣብ ሓንቲ ነገር ክትቅየድ፣ ነፍስኻ ናብኣ ጥራሕ ከተትሕዛ እንከለኻ፣ እዚ እዕተከፍ ይበሃል ማለት እዩ። እቶም ኣስናም ሕጂ ዒባዳ ዝገብሩ ዝነበሩ፣ ወኣንቱም ለሃ ዓኪፉን ኢልዎም ነቢ ምን ኣልኣንብያ። ያዕኒ እዕቲካፍ ኣብ ሓንቲ ቦታ ኣብኣ ጥራሕ ክትጽመድ እንከለኻ እዕተከፍ ይበሃል። እዚ ኣብ ቋንቋ ናይ ዓረብ ማለት እዩ። ኣብ ሸርዒ ድማ እዕቲካፍ ልዙም ልመስጅዲ ልዕባደት ላሂ ተዓላ። እዛ እዕቲካፍ ትበሃል፣ ንምሳሌ መስጊድ ትኣቱ፣ ተድኹል ፊል መስጅድ፣ ኣብ መስጊድካ ኣቲኻ ኣለኻ፣ ተማም። ኣብኣ ኮይንካ ተልተዝም ኣልዕባዳ፣ ኮፍ ኢልካ ዒባዳኻ ትገብር። ቅራኣት ልቁርኣን ድዩ፣ ኣዛን ምስ ተኣዘነ በይነ ኩሊ ኣዛነይኒ ሰላት ኢሎም። ሕጂ ነዋፍል ተብዝሕ። ብማዕና ልዙም ኣልመስጅድ፣ ኣብ መስጊድ ኮፍ ምባል ማለት እዩ ንዝተወሰነ ግዜ። ጥብዓን ሙሉእ ዕድሜ ኣነ ካብ መስጊድ ኣይወፅን እየ ተኢሉ ኣይፍቀድን እዩ። ላ ራህባንየተ ፊል ኢስላም። ላኪን እንታይ ደሎ ውሱን፣ ካብቲ ግዜታት ደለካ ስኒ ውሱን፣ ኻላስ ናይ ዱንያ ገዲፍካ ኣብ ናይ ኣኼራኻ ጥራሕ ኣብ መስጊድ ኣቲኻ። ጥብዓን ልዙም ኣልመስጅድ ኢሉና፣ መስጊድ እንተ ደኣ ኣብ ድኾነ ቦታ ኣይከውንን እዩ፣ ኣብ መስጊድ እያ ትኸውን። ልዕባደት ላሂ ተዓላ፣ ናብ ዒባዳ ናይ ረቢ ተፈርቕ ክትገብር፣ ኢልካ ኣብ መስጊድ ኮፍ ምባል፣ እዚ ኢዕቲካፍ ይበሃል ማለት እዩ። ኣልኢዕቲካፍ እንታይ እዩ ተተባሂልና፣ ልዙም ኣልመስጅድ ሊዕባደት ላሂ ተዓላ፣ ኣብ መስጊድ ኮፍ ምባል ንዒባዳ ንክትገብር ኢልካ ማለት እዩ። ጠይብ፣ መሽሩዕየት ልእዕቲካፍ። ኣልእዕቲካፍ ዓመል ሚን ኣልኣዕማል ልፈዲላ፣ እዚ ሸርዓዊ ዝኾነ ዒባዳ እዩ። እዕቲካፍ ማለት ድማ ዓመል ሚን ኣልኣዕማል ልፈዲላ፣ ካብቲ ጽቡቕ ግብርታት፣ ሰናይ ግብርታት፣ ዓመሉ ሳልሕ ዝበሃል እዕቲካፍ እዩ። ወጣዓት ኣልጀሊላ፣ ዓብይ ጣዓ፣ ጣዓቱላሂ ዓዘ ወጀል፣ ናብ ረቢ ትቀራረበሉ እዕቲካፍ እዩ። ወስትና ዓኢሻ እውን ረዲየላሁ ዓንሃ፣ ረቢ ይርደየለን፣ እንታይ ኢለን? ካነ ነቢዩ ሰለላሁ ዓለይሂ ወሰለም ያዕተኪፉ ልዓሽረ ልኣዋኺረ ሚን ረመዳን ሓታ ተወፋሁ ላህ። ነቢ ዓለይሂ ሰላቱ ወሰላም 10 ናይ መጨረሻ ረመዳን፣ እተን 10 ክመጻ እንከለዋ፣ ካነ ያዕተኪፍ፣ ኣብ መስጊድ ምስ ኣተዉ ኣይወጹን ነይሮም። ሓታ ተወፋሁ ላህ፣ ካብዚ ዱንያ እዚ ክሳብ ረበል ዓለሚን ዝወስዶም እዕቲካፍ ኣይገድፉን እዮም ነይሮም ነቢ ዓለይሂ ሰላቱ ወሰላም። እቶም ዝሓለፉ ደርክብናሎም ዓበይቲ ሰባት እውን እዕቲካፍ ይገብሩ ነይሮም። መስጊድ ምስ ኣተዉ፣ ወይለይ ኣብ መስጊድ ደኣ ዙህሪ ምስ ኣተዉ ወይ ድማ ፈጅርስ፣ ካብ ፈጅርስ ከይወፁ ውዒሎም ይብሉኻ። እወ ነዓም፣ ዒባዳ ገብሩ። ሃዛ ሁወ ሱነት ነቢይ ሰለላሁ ዓለይሂ ወሰለም። እዕቲካፍ ሙሉእ ዕድሜኻ ደይኮነ፣ ውሱን ግዜታት። ሕጂ ነቢ ዓለይሂ ሰላቱ ወሰላም መዓስ እዕቲካፍ ይገብሩ ነይሮም? ኣልዓሽሩ ልኣዋኽር ምን ረመዳን፣ ኣብተን 10 ናይ መጨረሻ ረመዳን ክኸውን እንከሎ እዕቲካፍ ይገብሩ ነይሮም። ሃዛ ፈድሉን ዓዚም። ምኽንያቱ እዕቲካፍ ተጌርካ ላ ደሻቕል የብልካ፣ ምስ ሞባይል ኣይትሕዝ፣ ወላ ተሓዝካ እውን ክመጸና እዩ፣ ሙባሕ ይኸውን። ላኪን ኩሉ ገዲፍካ ኻላስ ኣብ ዒባዳ ጥራሕ፣ ፈጅርኻ ሰጊድካ ኣለኻ፣ ወድሕሪ ፈጅሪ ኮፍ ኢልካ ዚክሩላህ ትገብር፣ ሰላት ዱሓ ትሰግድ፣ ብድሕሪኡ ሙምኪን ቁሩብ ተዕርፍ፣ መሊስካ ተሲእካ ድማኒ ሰለዋት ትውስኽ፣ ብድሕሪኡ ድማኒ ዙህሪ ክእዘን እዩ፣ ኣወለ ሰፍ ክትሰግድ ኢኻ። ቅድሚ ኣዛን ምስ ተኣዘነ ነቲ ኣዛን ድገብር ደሎ እንዳሰማዕካ ተርዲድ ኣልኣዛን ክትገብር ኢኻ። ብድሕሪኡ ሱናታት ክትሰግድ ኢኻ። መሊስካ ድሕሪ ሰላት ድማ ኣዝካርካ ጌርካ፣ ዱዓኻ ጌርካ፣ ያዕኒ መሊስካ ድማ ሱናታት ክትሰግድ ኢኻ። ሕጂ ኩሉ ያዕኒ ኣብዚኣ ድኸዳ ኣላትኒ ድበሃል የብልካን። ብሙሉእ ኣታ ወቕቲ እዘን 10 መዓልቲ እዚኣተን ኣብ ዒባዳ ተሕልፎ ኣለኻ። ጸጸኒሕካ ቁርኣንካ ትቐርእ። ሙምኪን ኣብ 10 መዓልቲ እንተ ደኣ ካምል ተፈርኦ እንድሕር ደኣ ጌርካስ ክልተ ሰለስተ ግዜ ሙምኪን ቁርኣን ልከሪም ትኸትም ትርድድ ማለት እዩ። ወሊዛሊክ ክሳብ ረበል ዓለሚን ሓታ የተወፋሁ ላህ፣ ካብዚ ዱንያ እዚ ክሳብ ዝፍለዩ ነቢ ዓለይሂ ሰላቱ ወሰላም ዓሽሩ ልኣዋኽር ምን ረመዳን ሲ እዕቲካፍ ይገብሩ ነይሮም። ወላሂ ረቢ ሃበና እዚ ስኒ ያዕኒ ክንዲ ምንታይ ኸይር ክትከስብ ኢኻ ማለት እዩ። ሕማቕ ኣይትርኢ፣ ሕማቕ ኣይትዛረብ፣ ሕማቕ ኣይትሰምዕ፣ ጥራሕ ኣብ ዒባዳ ተሕልፎ ማለት እዩ። ነዓም። ወቀድ ሹሪዐ ልእዕቲካፉ ለና ወሊመን ቀብለና። እዚ እዕቲካፍ ገለ ገለ ዒባዳታት ኣሎ ንኡመት ሙሓመድ ድተኣዘዝዎ፣ ቅድሜና ኮላይ ዝነበሩ ህዝብታት ድተኣዘዝዎ። ንምሳሌ ሰላት፣ ኩቲበ ዓለይኩም ስያም ከማ ኩቲበ ዓለ ለዚነ ሚን ቀብሊኩም ኢሉ ረቡና። ከምቶም ንቅድሜኹም ዝነበሩ ረቢ ፈርዲ ዝገበረልኩም ስያም ከምቲ ዝገበረሎም ንዓቶም ንዓኻትኩም እውን ገይሩልኩም ኢሉ። እዚ እዕቲካፍ እዚ እውን ኣብ ኡመት ሙሓመድ ጥራሕ ዘይነበሩ ቅድሜና ዝነበሩ ኣንብያ እውን ድፍጽምዎ ዝነበሩ ዒባዳ እዩ ማለት እዩ። ሹሪዐ ልእዕቲካፉ ለና ወሊመን ቀብለና። ገለ ገለ ዒባዳታት ኣሎ ንኹሉ ኡመም ረበል ዓለሚን ደብጽሓሎም ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ልበቀራ ምስ ናይ ሰይድና ኢብራሂም ዝተተሓዘ እንታይ ኢሉ? ወዓሂድና ኢላ ኢብራሂመ ወኢስማዒላ ኣን ጠሂረ በይትያ ሊጣኢፊና ወልዓኪፊና ወሩክዕ ሱጁድ። ጣሂር በይትያ፣ እዚ በይቱላህ እዚ ኣንጽሃዮ ኣጽርዮ ኢኻ፣ ላ ዒባደቱ ልኣስናም ሊቀይሩላህ ገለ ዝበሃል ደይብሉ ጽሩይ ግበሮ ኢኻ። ኣዳልዎ ኢኻ ድማኒ ንመን? ሊጣኢፊን፣ ጠዋፍ ድግበረሉ እዩ፣ ወልዓኪፊን፣ እዕቲካፍ ድገብሩ፣ ወልዓኪፊና ወሩክዕ ሱጁድ። ወሊዛሊክ ወሊላሂ ልሓምድ ወልሚና፣ እዕትካፍ ካብ ቀደም ኣብ ቤይቱላህ ልሓራም ኣሎ፣ ሕጂ ዘሎ ድማ ብዝያዳ ጽባቢቖሞ፣ ረቢ ኸይር ይሃቦም። ማሻኣላህ፣ እዕትካፍ ድገብር ሰብ ተርቲብ ኣለዎ፣ ኒዛም ኣለዎ። በቲ ግቡእ ጌርካ እንተ ደኣ ኣብኡ ሓጂዝካ ቦታ እንተ ደኣ ቀዲምካ ኢኻ ትነግሮም ማለት እዩ። ቁጽሪ ዝወሃበካ ኣሎ፣ ቦታ ናይ ዒባዳ ኣብኣ ኮይንካ ኩላ ሙስሓፍ ቁርኣን ኣለካ፣ ትሰግደሉ መስገዲኻ ኣለካ፣ ጠሃራኻ ተማልኣሉ፣ ኩሉ ዝተማልአ ገይሮም ድማ ዳልዮም ኣለዉ። ጀዛሁሙላህ ኸይር። ወሊዛሊክ፣ ጣሂር በይትያ ሊጣኢፊና ወልዓኪፊና ወሩከዒ ሱጁድ ኢሉ። ገለ ዑለማ እዕትካፍ ብጀካ ኣብ በይቱላሂ ልሓራም እንተዘይኮይኑ ኣብ ካሊእ ኣይከውንን እዩ ዝብሉ ካብዚ ተመርኪሶም ኣለዉ። ላኪን ጅምሁር ኣህል ልዕልም፣ ዑለማ ዓበይቲ ኩላቶም፣ ካብ ዓበይቲ ሰሓባ ዝወሰድዎ እዕትካፍ ኣብ ኩሉ ቢዩቱላህ፣ ኣብ መሳጅድ ናይ ረቢ፣ እዕትካፍ ትገብር ኢኻ። ነዓም። ኢዘን እዚ እዕትካፍ እዚ ሹሪዓ ኣልእዕትካፉ ለና ወሊመን ቀብለና፣ ንዓና ይኹን ነቶም ዝሓለፉ ቅድሜና ዝነበሩ ኡመም መሽሩዕ ዝኾነ እዩ ማለት እዩ። ሕክሙ ልእዕትካፍ፣ እዕትካፍ እንታይ እቲ ውሳኔ ናቱ? ሕክሙሁ፣ ያዕኒ ፈርዲ ድዩ ዋጅብ ድዩ ንዝብል፣ ኣልእዕትካፍ ሱና እዩ ፊ ኩሊ ወቅት። ወኣፍደሉሁ የኩኑ ፊ ልዓሽር ልኣዋኽር ምን ረመዳን። ዑለማ እንታይ ይብሉ? እዕትካፍ ኣብ ኩሉ ዓመት እውን ኣብ ዝኾነ ግዜ እውን እዕትካፍ ክትገብር ትኽእል ኢኻ ብሉ። ላኪን እታ ኣፍደል፣ እታ ዝበለጸት ግን ኣልዓሽር ልኣዋኽር፣ እተን 10 ናይ መጨረሻ ረመዳን ክኸውን ከሎ ግን ንሱ እዩ እቲ ዝበለጸ። ሊኣነ ረሱል ሰለላሁ ዐለይሂ ወሰለም ዳወመ ዐለይሂ ፊ ልዓሽር ልኣዋኽር ምን ረመዳን። ነቢ ዐለይሂ ሰላቱ ወሰላም እስቲዳማ፣ ብቐጻልነት ካብዚ ዱንያ እዚ ክሳብ ዝፍለዩ ደየቋረጽዋ ዒባዳ እዕትካፍ እያ ነይራ። ኢዘን ኣብኣ ድማ እዕትካፍ ስለ ዝገብሩ ዝነበሩ ብ ዓሽር ልኣዋኽር፣ ነዓም ሙጥለቕ እቲ ወልዓኪፊና ወሩከዒ ሱጁድ ኢሉ ኣሎ። ላኪን እታ ዝበለጸት ኣብተን 10 ናይ መጨረሻ ረመዳን ክኸውን እንከሎ ንሳ እታ ዝበለጸት እያ። ላኪን እዕትካፍ ከም ፈርዲ ዘይኮነ ሙስተሓብ እዩ፣ ሱና እዩ፣ ፍቱው እዩ ማለት እዩ። ነዓም። ሽሩጥ ኣልእዕትካፍ እንታይ እንታይ ሸርጢ ከማልእ ኣለዎ ሙዕተክፍ ተኾይኑ እንተ ደኣ ኢልካ፣ ኣወለን ኣንያ፣ ፈየንዊ ልሙዕተክፍ ልዙመ ልመስጅድ ቁርበተን ወተዓቡደን ሊላሂ ዓዘ ወጀል። መስጊድ ክትኣቱ ከለኻ፣ ኻላስ ብስሚላህ ኢልካ ኣቲኻ ኣለኻ። ንምንታይ ኣቲኻ ኣለኻ? እዕትካፍ ክትገብር። ብልብኻ ከምኡ ኢልካ ክትህቅን ኣለካ ማለት እዩ። ጠብዓን ኣንያ መሓሉሁ ልቀልብ። ኣብ ኣሓዲስ፣ ኣብ ሰሓባ፣ ወላ ኣብ ዝኾነ እቲ ተለፉዝ ንያ ብመልሓስካ ኣይኮንካን ትብሎ። ንያ ማለት ኩላ ግዜ ብልብኻ ደሎ እዩ ማለት እዩ። ብንያ ብሓሳባትካ ማለት እዩ። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም ኢነመ ልኣዕማሉ ብንያት ኢሎም። ኣብዛ ሓዲስ ብንያት ኣላትና ጀምዕ፣ ብንያ ድማ ኣለና ኣብ ሪዋያ ማለት እዩ። ኢነመ ልኣዕማሉ ብንያት ኢሎም። ነዓም ብንያት። ዓመል ናትካ ከከምታ ንያ ኸኣ። ሓደ ሰብ ኣሎ፣ ያዕኒ፣ እሕቲሳብ ከይገበረ ስቕ ኢሉ ብደይ ንያ ሰርሖ ማለት እዩ። ብደይ ንያ ተቐባልነት ንኽረክብ ኣጅሪ ዘለዎ ንያ ክትገብር። ኣብ መስጊድ ክልተ ሰባት ኣትዮም፣ ሙምኪን ኮፍ ኢሎም ኣለዉ። እቲ ሓደ እዕትካፍ ኢሉ ንያ ገይሩ ኣሎ፣ እቲ ሓደ ድማ ብደይ ንያ። ላ፣ እቲ ንያ እዕትካፍ ድገበረ ንሱ ዝያዳ ኣጅሪ ኣለዎ ማለት እዩ። ኢዘን፣ ኣወለን ንያ ትገብር ማለት እዩ። ሓደ። ካልኣይ ድማ ኣን የኩነ ልመስጅድ ኣለዚ ያዕተኪፉ ፊሂ ቱቃሙ ፊሂ ሰላት ልጀማዓ፣ ሰላት ልጀማዓ ዝስገደሉ ክኸውን ኣለዎ። ነዓም። ፈላ የሲሑ ፊ ገይሪ ልመስጅድ። ጠብዓን ብጀካ ኣብ መስጊድ ተደይ ኮይኑ እዕትካፍ ኣብ ገዛ ወይ ኣብ ሓደ ቦታ ተኣኪብካ ንዕሚ እዕትካፍ ንግበር ኢልካ ኣይከውንን እዩ። ላ፣ እዕትካፍ ኣብ ብዩቱላህ እዩ ዝኸውን። ወላ ቱባሽሩሁነ ወኣንቱም ዓኪፉነ ፊል መሳጅድ ኢሉ። ፊል መሳጅድ፣ ኣብ መስጊድ እዩ እዕትካፍ ትግበር ምዃኑ እዛ ኣያ እዚኣ ትሕብረና ማለት እዩ። ወሊፊዕሊሂ ሰለላሁ ዐለይሂ ወሰለም፣ ተግባር ናይ ረሱል እውን እቲ እዕትካፍ ኣብ መስጊድ እዮም ዝገብርዎ ነይሮም። لأن الاعتكاف في مسجد لا تقام فيه صلاة الجماعة يقتضي ترك الجماعة وهي واجبة عليه. ጀማዓ ደይስገዶ እንተ ደኣ ኮይኑ፣ ገለ ኣሎ መሳጊድ ኣሎ፣ ብፍላይ ኣብዚ ዓበይቲ ዓድታት ኣሎ፣ ናይ መስገዲ ቦታ እዩ፣ ላኪን ሰብ ደድሓለፈ ብኡ ሰግድ ማለት እዩ። ላ ሓሙሽተ ወቕቲ ብስርዓት ኢማም ገይሩ ድስገደሉ እንተ ደኣ ኮይኑ፣ ላኪን ሰላት ልጀማዓ ድስገደሉ ይበሃል ማለት እዩ። የቅተዲ ተርክ ልጀማዓቲ ወህየ ዋጅባ፣ እንተ ደኣ ሰላት ልጀማዓ ደይስገዶ እንተ ደኣ ኮይኑ ግን ዋጅብ ትገድፍ ኣለኻ ማለት እዩ። ኣው ቲክራሪ ኹሩጅ ልሙዕተኪፍ፣ ወይ ድማ ኣብቲ ጀማዓ ዝስገደሉ፣ ጅምዓ ዝስገደሉ እንዳበልካ ክትወፅእ ኢኻ ማለት እዩ። ላ ጀማዓ ዝስገደሉ ኣብኡ እዩ ክኸውን ደለዎ ማለት እዩ። ነዓም። ኣው ቲክራሪ ኹሩጅ ልሙዕተኪፍ ኩሉ ወቅት ወሃዛ ዩናፊ ልመቅሱድ። እዕትካፍ ተተባሂሉ ንዕባዳ ተፈርቕ ክትገብር እዩ። እንተ ደኣ ካብ መስጊድ ጸጸኒሕካ ትወፅእ ኣለኻ ኮይንካ ግን እቲ እዕትካፍ እቲ ዝተደለየ ኣይትበጽሖን ኣለኻ ማለት እዩ። ኣማ ልመርኣቱ ፈየሲሑ እዕትካፉሃ ፊ ኩል መስጅድን ሰዋእ ኡቂመት ፊህ ልጀማዓ ኣም ላ። ጠብዓን ጓል ኣንስተይቲ እውን እዕትካፍ ትገብር ድያ ተባሂሉ፣ ነዓም፣ ዓም እዩ፣ ንኹሉ እዩ ማለት እዩ። ላኪን ሰላት ልጀማዓ ግዴታኡ ስለ ዘይኮነ ጓል ኣንስተይቲ ጥራሕ መስጊድ እንተ ደኣ ኮይኑ፣ ንመስጊድ ኢሉ ዝተሃነጸ እንተ ደኣ ኮይኑ፣ ኣብኡ እውን እዕትካፍ ክትገብር ትኽእል እያ ማለት እዩ። ሃዛ ኢዛ ለም የተረተብ ዓላ እዕትካፊሃ ፊትና፣ እንተ ደኣ ፊትና ደምጽእ እክትላጥ ደለዎ እንተ ደኣ ኮይኑ ይከውንን እዩ። ሓታ ነቢ ዓለይሂ ሰላቱ ወሰላም፣ ኣንስቶም እዕትካፍ ክገብራ ከለዋ ከምዚ ነንእሽተይ ነንእሽተይ ከምዚ ቴንዳ ድመስል ኣብኣ ኮይነን ድሰግዳላ ሽፉን ዝኾነ ቦታ ኣብ ከምኡ እዕትካፍ ክገብራ ነይረን። ከምዚ ብመጋረጃ ገይረን ኣብኣ ኣትየን ኮፍ ኢለን እዕትካፍ ይገብራ። እዕትካፍ ድገብር ሰብ ክጻወት ከዕልል ኣይኮነን። ላ ዒባዳ ትገብረሉ ተኾይኑ ፊትና ዘይብሉ ተኾይኑ ማለት እዩ። والأفضل أن يكون المسجد الذي يعتكف فيه تقام فيه الجمعة، لكن ذلك ليس شرطا للاعتكاف. ኣሃም ሸይ ሰላት ልጀማዓ ድስገደሉ ክኸውን ኣለዎ። እቲ ዝበለጸ ሰላት ልጁምዓ ኸማን፣ ገለ መሳጊድ ኣሎ ጁምዓ ይስገደሉ ወጀማዓ ይስገደሉ። ጀማዓ ጥራሕ ይስገደሉ፣ ጁምዓ ደይስገደሉ እንተኾይኑ ሰላት ልጁምዓ ንክትሰግድ ኢልካ ክትከይድ ኢኻ፣ ኣብቲ ጁምዓ ሰጊድካ ክትምለስ ኢኻ። እቲ ምውጻእን ምእታውን ፍቱው ኣይኮነን ማለት እዩ። እቲ ዝበለጸ ሰላት ኣልጁምዓ ኮላይ ዝስገደሉ ክኸውን ከሎ እሱ እዩ ማለት እዩ። ካሊእ ካብቲ ሸርጢ ክማላእ ዘለዎ ኣጠሃረቱ ሚን ኣልሓደስ ኣልኣክበር፣ ጀናባ ክትከውን የብልካን። ፈላ የሲሑ እዕትካፍ ኣልጁኑብ ወላ ኣልሓኢድ ወላ ኑፈሳ ሊዓደሚ ጀዋዚ ልሙክሲ ሃኡላኢ ፊ ልመስጅድ። ኣስለን፣ ሓደሱ ኣልኣክበር ደለዎ ጀናባ ደሎ መስጊድ ክኣቱ ኣይፍቀዶን እዩ ማለት እዩ። ከምኡ ናብ ጽግያ ዘላ ድዩ ወይ ድማ ናይ ሕርሲ ደም ዘለዋ ድዩ እንተ ደኣ ኮይና መስጊድ ክኣትዋ የብለንን ማለት እዩ። ነዓም። ስለዚ ጠሃራ ሙሉእ ዘለዎ ኣብ መስጊድ ከለኻ ውዱእካ ፈሪሱካ ጸገም የብሉን፣ ከይድካ ውዱእ ጌርካ ትምለስ ኢኻ። ከምኡ እውን ምናልባት ጀናባ እውን እንተ ደኣ ኮይኑ እሕትላም ተገይሩ እውን ከይዱ ተሓጺቡ ክመጽእ ኣለዎ። ምስ ጀናባ ከለኻ ኣብ መስጊድ ኮፍ ኣይበሃልን እዩ። ነዓም። ጠብዓን ካብቲ ሽሩጥ ኣስያም ለይሳ ብሸርጥ ልልእዕትካፍ። ጠብዓን ኣብ ረመዳን እንተኾይኑ ሳኢም እዩ ደሎ። ኣብ ዘይ ረመዳን ከ እዕትካፍ ክገብር እንተ ደኣ ኮይኑ ላ ዩዓዱ ስያሙ ሸርጠን ፊ ልእዕትካፍ። ሸርጢ እዩ ኣይንብልን ኢና ይብሉ ዑለማ። ሳኢም ክኸውን ኣሎ እዕትካፍ ክገብር። ላ ኣብ ደይ ረመዳን እንተ ደኣ ኮይኑ ወላ ስያም ተዘይኮይኑ እውን እዕትካፍ ክገብር ይኽእል እዩ። ሊማ ሩውያ ዓን እብኒ ዑመር رضي الله عنه أن عمر سأل النبي صلى الله عليه وسلم فقال: كنت نذرت في الجاهلية أن أعتكف ليلة في المسجد الحرام. قال صلى الله عليه وسلم: فأوف بنذرك. ከምዚ ዝበልናዮ እቲ እዕትካፍ ቅድም እውን ነይሩ እዩ። ኣብ ቀደም ኣንብያ ዝነበርዎ ሰብ እውን እዕትካፍ ገብር ነይሩ እዩ። ወሊዛሊክ ሰይድና ዑመር ንረሱል ዓለይሂ ሰላቱ ወሰላም ሓቲትዎም፣ ያ ረሱለላህ ኢልዎም፣ ኣነ ስኒ ነዝር ተማባጺዐ ነይረ፣ ኣብ በይቱላሂ ልሓራም ኣብኡ እዕትካፍ ክገብር እየ ኢለ ንያ ገይረ ነይረ። ኣን ኣዕተኪፋ ለይለተን፣ ሓደ ለይቲ እዕትካፍ ክገብር ኢለስ ተማባጺዐ ነይረ፣ ነዝር ኣትየ ኢሉ ንረሱል ዓለይሂ ሰላቱ ወሰላም ሓቲትዎም። ፈኣውፊ ቢነዝርክ ኢሎሞ፣ እታ ነዝር ድገበርካያ ፈጽማ ኢሎሞ። ሕጂ ሓንቲ ለይቲ ኢሉ፣ ኣብ ረመዳን እውን ኢላ ኣይተወሰነትን፣ ስያም እውን ሸርጢ ተገበረትን። ስለዚ እዕትካፍ ዝገብር ሰብ ወላ ንሓንቲ ለይቲ እውን ኣነ፣ ወይ ካብ ንግሆ ክሳብ ምሸት ወይ ድማ ካብ ዙህሪ ክሳብ ባዕደ ልዕሻ ደሎ ወይ ስጋብ ፈጅሪ ደሎ፣ ፈጅሪ ሰጊደ እየ ድወፅእ ኢሉ እዕትካፍ ንያ ክገብር ይኽእል እዩ ማለት እዩ። ፈለው ካነ ሰውሙ ሸርጠን ለማ ሳሓ እዕትካፉሁ ፊ ለይላ። ኣብ ለይቲ ሓንቲ ለይቲ ክሓድር ኣብኡ እዕትካፍ ክገብርሲ ንያ ገይረ ነይረ ኢልዎም። ሕራይ ኢሎሞ ነቢ ዓለይሂ ሰላቱ ወሰላም። ስያም ሸርጢ ግዴታ ነይሩ ተዝኸውን እሞ ክትጸውም ኢኻ ምበልዎ ነይሮም ማለት እዩ። ሊኣነሁ ላ ስያመ ፊሂ፣ እታ ለይቲ ስያም የብላን ማለት እዩ። ወላ እውን ሙዕተክፍ ተኾይኑ እውን ኣብ መስጊድ 10 ለይቲ እንተ ደኣ ክጸንሕ እንተ ደኣ ኮይኑ፣ እተን ዓሽር ኣልኣዋኽር ለይቲ ስያም የለን ማለት እዩ። ስለዚ ንእዕትካፍ ክትገብር ናይ ግድን ሳኢም ክትከውን ኣለካ ኣይትበሃልን ኢኻ። ሓደ ሰብሲ ዕረፍቲ ረኺቡ ድፍቀዶ እንተ ደኣ ኮይኑ ብቲ መስጊድ ካብ ዙህሪ ጀሚሩ ሙምኪን ኻላስ ጋብ ለይቲ ዘሎ እዕትካፍ ክገብር ይኽእል እዩ። ሓሙሽተ ወቕቲ መስጊድ ይሰግድ ማለት እዩ። ነዓም። وثبت أيضا أن النبي صلى الله عليه وسلم اعتكف العشر الأول من شوال። ኣብ ኣሓዲስ ሰሒሓ እውን ኣለና፣ ነቢ ዓለይሂ ሰላቱ ወሰላም 10 ለይትታት ናይ መጨረሻ ረመዳን እዕትካፍ ይገብሩ ነይሮም። ኣብቲ ኣኽር ዕድሚኦም እውን ነቢ ዓለይሂ ሰላቱ ወሰላም 20 ገይሮሞ ዝብል ኣለና። እምበኣረይ እቲ ሸዋል፣ ኣብ ሸዋል እውን እዕትካፍ ገይሮም ነይሮም። ስለዚ ኣብ ረመዳን ጥራሕ ዘይኮነ ወይ ድማ ስያም ግዴታ እዩ ክንብል ዘይኮንና፣ በዚ ኣሓዲስ እዚ ዑለማእ ምስ ረኣዩ እምበኣረይ እዕትካፍ ንኽትገብር ሸርጢ ኣይኮነን ስያም ይብሉ ማለት እዮም። وفيها أيام العيد التي لا يجوز صيامها። ሸዋል እዕትካፍ ገይሮም ነይሮም፣ ዒድ እውን ምስኡ ቀጺሎሞ እዮም ነቢ ዓለይሂ ሰላቱ ወሰላም ኣብቲ ናይ መጨረሻ ዕድሚኦም። ጠብዓን ነቢ ዓለይሂ ሰላቱ ወሰላም ኣብቲ ናይ መጨረሻ ዕድሚኦም ቁርኣን ምስ ጅብሪል ሓደ ሓደ የኽትሙ ነይሮም፣ ኣብታ መጨረሻ ግን ክልተ ግዜ ኣኽቲሞም። ከምኡ ድማ ነቢ ዓለይሂ ሰላቱ ወሰላም ኣብቲ ናይ መጨረሻ ዕድሚኦም 10 መዓልታት፣ 10 ለይትታት እዕትካፍ ዝገብርዎ ነበሩ። ኣክንዲ 10 ጥራሕ 20 ገይሮሞ ነቢ ዓለይሂ ሰላቱ ወሰላም። ኢዘን ከማ ኣነሁማ ዒባደታኒ ሙንፈሲለታን፣ ስያም ንበይኑ ዒባዳ እዩ፣ ከምኡ ድማ እዕትካፍ ንበይኑ ዒባዳ እዩ። ስለዚ ኣነ እዕትካፍ ክገብር እየ እንተ ደኣ ኢሉ ሓደ ሰብ ስኒ፣ ድፍቀድ መሳጊድ እዕትካፍ ክትገብር ተርቲብ እንተ ደኣ ገይሮምሉ እንተ ደኣ ኮይኖም፣ ወላ ክልተ መዓልቲ ድዩ ወላ ሰለስተ መዓልቲ ድዩ እዕትካፍ ክገብር እንተ ደኣ ደልዩ ንያ ይገብር። ላኪን ሸርጢ እዩ ስያም ኣይንብሎን ኢና ኢሎም በዚ ክንሪኦ ዝጸናሕና መርትዖታት ማለት እዩ። ፈላ ዩሽተረጡ ሊኢሕዳሁማ ውጁድ ኣልኡኽራ። ነዓም፣ ምስ ስያምን ምስ እዕትካፍን ክልቲኡ ነንበይኑ እዩ ማለት እዩ። ላኪን እታ ዝበለጸት ከምታ ነቢ ዓለይሂ ሰላቱ ወሰላም ዝገብርዋ ዝነበሩ እዕትካፍ ብሉጽ ምሩጽ እንታይ እዩ እንተ ደኣ ኢልካ፣ ኣብተን ዓሽር ኣልኣዋኽር ናይ ረመዳን ክኾና ከለዋ እዚአን እተን ዝበለጻ እየን። ወሊዛሊክ ረቢ እንተ ደኣ ወፊቑ፣ ከምኡ ድማ ተርቲብ ኣብቲ ደለኻዮ ቦታ፣ ኣብ ብዙሕ ቦታታት ኣሎ፣ ኣብ ክፍሊ ናይ ዓለምና ማሻኣላህ ኒዛም ገይሮምሉ፣ እዕትካፍ ዝገብሩ ሰባት ቦታኦም ተፈልዩ እዕትካፍ ይገብሩ። ኣብኡ ኮይኖም መሳሕፍ ኣሎ፣ ቁርኣኖም ይቐርኡ። ገሊኡ እውን ስያም እንተ ደኣ ኮይኑ እውን ፍጡሩ ሒዙ ኣብኡ ካብ ቤተሰብካ ተመጺኡካ ወይ ኣብቲ መስጊድ ተልዩ እውን ያዕኒ ስያም ተኾይንካ እውን ተፍጥር፣ ኣብኡ ተተፈረቕ ልልዒባዳ። እዚ ኩሉ እዚ ቁርኣን ትኸትም ኣለኻ ማለት እዩ። ምኽንያቱ ሙሉእ መዓልቲ ተፈሩቕ ስለ ዝገበርካ ማለት እዩ። ከምኡ እውን ካብ ሕማቕ ነገራት ርሒቕካ ኣለኻ ማለት እዩ። ያዕኒ ዓብዪ ስንቂ ሒዝካሉ ንኣኼራ ትኸይድ ዓብዪ ኸይር እዩ። እዚ እዕትካፍ እዚ እውን ካብቲ ፍቱው ዝኾነ፣ ረቢ ይወፍቐና ንእዕትካፍ ንኽንገብር፣ ከምኡ ድማ በቲ ሽሩጡ በቲ ሙስተሓባት ዝኾነ እውን ክንገብር ረቢ ይወፍቐና እናበልኩ ትሕዝቶይ ኣብዚ ይውድእ። እንሻኣላህ እቲ ተሪፉና ዘሎ ኣዕማል ናይ ኸይር ምስቲ ኣርካኑል ኢስላም ዝተተሓዘ ምስዚ ስእላዊ መግለጺ ናይ ፍቕህ ዝብል እንሻኣላህ ኣብ ድመጽእ እውን ክንገልጾ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. والله أعلم. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير. يبغي العلم ملتمسا وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.